መዝሙር ዳዊት ምዕራፍ 121። ኣዒንተይ ናብ ኣኽራን እልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሄር እዩ ዝመጸኒ። ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እንሆ፣ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሄር ሓላዊኻ እዩ፣ እግዚኣብሄር ኣብ የማነይቲ ኢድካ ጽላልካ እዩ። ጸሓይ ብመዓልቲ፣ ወርሒ እውን ብለይቲ ኣይክወቕዓኻን እዩ። እግዚኣብሄር ካብ እከይ ዘበለ ክኽውለካ፣ ንነፍስኻ ክሕልዋ እዩ። እግዚኣብሄር ካብ ሕጂ ንዘለኣለም ምውጻእካን ምእታውካን ክሕሉ እዩ። መዝሙር ዳዊት ምዕራፍ 122። ናብ ቤት እግዚኣብሄር ንኺድ ምስ በሉኒ ተሓጐስኩ። ኢየሩሳሌም፣ ኣእጋርና ኣብ ደጌታትኪ ቆይመን ኣለዋ። እቲ የሩሳሌም ከም ንሓድሕዳ እተጋጠመት ከተማ ተሃነጽኪ። እቶም ዓሌታት ናይ እግዚኣብሄር ዓሌታት ከምቲ ምስክር እስራኤል ንስም እግዚኣብሄር ክውድሱ ናብኣ ይድይቡ። ኣብኣ ዙፋናት ፍርዲ፣ ዙፋናት ቤት ዳዊት ተነቢሩ ኣሎ። ንየሩሳሌም ሰላም ለምኑላ፣ እቶም ዘፍቅሩኺ ክለምዑ እዮም። ኣብ ውሽጢ መካበብያኺ ሰላም፣ ኣብ ውሽጢ ኣዳራሻትኪ ኸኣ ልምዓት ይኹን። ስለ ኣሕዋተይን ብጾተይን ሰላም ይኹነልኪ እብል። ስለ ቤት እግዚኣብሄር ኣምላኽና ኢለ ሰናይኪ እደሊ ኣለኹ። መዝሙር ዳዊት መበል 123 ምዕራፍ። ኣታ ኣብ ሰማይ እትነብር፣ ኣዒንተይ ናባኻ እልዕል ኣለኹ። እንሆ፣ ከምቲ ኣዒንቲ ባሮት ናብ ኢድ ጐይታኦም፣ ከምቲ ኣዒንቲ ገረድ ናብ ኢድ እመቤታ ዝጥምታ፣ ከምኡውን ኣዒንትና ንሱ ክሳዕ ዝርሕርሓልና ናብ እግዚኣብሄር ኣምላኽና ይጥምታ ኣለዋ። መሓረና፣ ንዕቀት ኣዚና ጸጊብና ኢና እሞ፣ ጐይታዬ መሓረና። ነፍስና ብላግጺ ሕንቁቓትና ብንዕቀት ዕቡያትን ኣዝያ ጸገበት። መዝሙር ዳዊት መበል 124 ምዕራፍ። እግዚኣብሄር ምሳና እንተ ዘይነብርሲ፣ ይብል እስራኤል፣ እግዚኣብሄር ምሳና እንተ ዘይነብር፣ ሰብ ክትንስኡና ኸለዉ፣ ሕርቆቶም ኣብ ልዕሌና ክነድድ ከሎ፣ ሽዑ ብህይወት ከሎና ምወሓጡና፣ ሽዑ ማያት መጥሓለና፣ ውሒዝ ብልዕሊ ነፍስና ምወሓዘ። ሽዑ ዕቡይ ማያት ብልዕሊ ነፍስና ምሓለፈ ነይሩ። እቲ ንምንጭናቶ ኣስናኖም ክንከውን ዘይወፈየና እግዚኣብሄር ይባረኽ። ነፍስና ሽዑ ዑፍ ከም መፈንጥራ ሃዳናይ ኣምለጠት። መፈንጥራ ተበትከ፣ ንሕና እውን ኣምለጥና። ረድኤትና ብስም እቲ ሰማይን ምድርን ዝገበረ እግዚኣብሄር እዩ። መዝሙር ዳዊት መበል 125 ምዕራፍ። እቶም ብእግዚኣብሄር ዝውከሉ ከምታ ዘይትናወጽ ንዘለኣለም እትነብር ከረን ጽዮን እዮም። ኣብ ዙርያ ኢየሩሳሌም ኣኽራን ኣሎ፣ እግዚኣብሄር ከኣ ካብ ሕጂ ክሳብ ዘለዓለም ኣብ ዙርያ ህዝቡ እዩ። ስለዚ ጻድቃን ኣእዳዎም ናብ ዓመጻ ከይዝርግሑስ፣ በትሪ ረሲእነት ኣብ ርስቲ ጻድቃን ኣይነብርን እዩ። ጐይታዬ፣ ንሰናያትን ንቕኑዓት ልብን ሰናይ ግበረሎም። ነቶም ናብ ጥውይዋይ መገዶም ዘግልሱ ግና እግዚኣብሄር ምስቶም ገበርቲ እከይ ክሰዶም እዩ። ሰላም ኣብ ልዕሊ እስራኤል ይኹን። መዝሙር ዳዊት መበል 126 ምዕራፍ። እግዚኣብሄር ንምሩኻት ጽዮን ምስ መለሶም ከምቲ ሓለምቲ ነበርና። ሽዑ ኣፍና ብሰሓቕ፣ መልሓስና እውን ብእልልታ መልአ። ሽዑ ኣህዛብ ነዚኣቶም እግዚኣብሄር ዓብዪ ግብሪ ገይሩሎም ተባሃሉ። እግዚኣብሄር ዓብዪ ግብሪ ገበረልና፣ ንሕና እውን ተሓጐስና። ኦ እግዚኣብሄር፣ ከም ንወሓይዝ ደቡብ ጌርካ ንምሩኻትና መለሶም። ብንብዓት ዝዘርኡ ብእልልታ ይዓጽዱ። ዘርኢ ተሰኪሙ ብብኽያት ይወፍር፣ እንዳቱ ተሰኪሙ ብእልልታ ይምለስ። መዝሙር ዳዊት መበል 127 ምዕራፍ። እግዚኣብሄር ንቤት እንተ ዘይሃነጻ፣ ሃነጺ ንኸንቱ ይጽዕሩ። እግዚኣብሄር ንኸተማ እንተ ዘይሓለዋ፣ ሓላዊ ንኸንቱ ይነቅሕ። ኣንጊህኩም ምትንሳእኩም፣ ኣምሲኹም ምድቃስኩምን እንጌራ ጻዕሪ ምብላዕኩምን ከንቱ እዩ። እዝስ ንፍቑራት ደቂሶም ከለዉ ይህቦም እዩ። እንሆ፣ ውሉድ ውህበት እግዚኣብሔር እዮም፣ ፍረ ኸርሲ ኸኣ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ፣ ውሉድ ንእስነት ከምኡ እዮም። ጉልድባኡ ብእኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተ ተዛረቡ ኣይሓፍሩን እዮም። መዝሙር ዳዊት መበል 128 ምዕራፍ። ንእግዚኣብሔር ዝፈርህ መገዱ ዝመላለስ ዘበለ ሰብ ብፁዕ እዩ። ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ፣ ደሓን እውን ክትረክብ ኢኻ። ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን፣ ውሉድካ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም። እንሆ፣ እግዚኣብሔር ዝፈርህ ሰብ ከምዚ ኢሉ ክባረኽ እዩ። እግዚኣብሔር ካብ ጽዮን ክባርኸካ፣ ኩለን መዓልትታት ህይወትካ ድማ ሰናይ ኢየሩሳሌም ክትርኢ ኢኻ። ደቂ ደቅኻ እውን ክትርኢ ኢኻ። ሰላም ኣብ ልዕሊ እስራኤል ይኹን። መዝሙር ዳዊት መበል 129 ምዕራፍ። ካብ ንእስነተይ ጀሚሮም ብዙሕ ግዜ ኣጻበቡለይ ይበል እስራኤል። ካብ ንእስነተይ ጀሚሮም ብዙሕ ግዜ ኣጻበቡለይ፣ ግናኸ ኣይሰዓሩንን። ሓረስቶት ኣብ ዝባነይ ሓረሱ፣ ትልምታቶም ኣንውሑ። እግዚኣብሔር ጻድቕ እዩ፣ ኣግማድ ረሲኣን በተኸ። ንጽዮን ዝጸልኡ ኹላቶም ይሕፈሩ፣ ንድሕሪት እውን ይመለሱ። ከምቲ ሳዕሪ ናሕሲ ዓጻዲ ኢዱ መሊኡ ዘይዓትረሉ፣ መልዓል እንዳ እቲ እውን መሊኡ ዘይሓቑፈሉ፣ ከይዓበየ ዝሃጉግ ይኹን። ሓለፍቲ መገዲ ድማ በረኸት እግዚኣብሔር ኣብ ልዕሌኹም ይኹን፣ ብስም እግዚኣብሔር ንባርኸኩም ኣሎና ኣይብሉን። መዝሙር ዳዊት መበል 130 ምዕራፍ። ዎ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጐይታየ፣ ድምፀይ ስማዕ፣ ኣእዛንካ ናብ ድምፂ ምህላላይ የቕልባ። ዎ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻስ ይቕሬታ ምሳኻ ኣሎ። እግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ዎ እስራኤል፣ ንእግዚኣብሔር ተጸበዮ። ንሱ እውን ንእስራኤል ካብ ኩሉ ኣበሳ ከድሕኖ።